بزعبا قال كنزاربينا قال أبهوت سباتسي حيل اللو قال سي كاب أفنا زوت قال بتعمي حيل اللو سبات انتهى يقولوا انتهى له قالك قال تبلا الناس انتهى له يلوم يحطوا قالك قال لك كادو أوشتها قالت بالك قال لك كادو ወይ ዘንበብካዮ ወይ ሰማዓካዮ ቃል አለው ዶ አውሽጥኻ እስኪ ተዛረበኒ ወይ ገለበለን እስኪ ይብሉ ማለት ኢሎም ይሓቱ ቃል ብጣዕሚ ሓይል ኣለዎ ምክንያቱ ተስፋ ንዝቆረፀ ሓይል ዝህብዩ ምጽንናዕ ዝሓዘነ ዘጸናንዕ ቃል ኣሎ ኣብ ህይወትና ቃል ኣገዳሲ እዩ ማለት እዩ ምክንያቱ ሰብስ ብንጌራ ጥራይ ኣይነብርን እዩ ኢሉ ተጻሒፉን ኣሎ ካብ ኣፍ ኣምላኽ ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ ቃል እንታይ ኣለዎ እንድሕሪልና ሓይል ኣለዎ ማለት እዩ ስለዚ ሰባት ገለ ቃል ክትነግሮም ከለኻ ኣብ ውሽጥካ ዝሓደረካ ቃል ወይ ንህይወትካ ዝለወጠካ ቃል ክትዛረብ ከለኻ እዚ ከዓ ናብ ውሽጡ መኣትዩ ካብቲ ክገጥሞም ዝጸንሐ ወይ ካብቲ ገጢሞም ዘሎ ነገራት ከናግፎም ከሎ ትርኢ ማለት እዩ ስለዚ ሓይሊ ቃልሲ ኣዝዩ ዓብይ እዩ ማለት እዩ ብዘይ ቃል ኣምላኽ ከዓ ክንነብር ኣይንኽእልን ኢና ማለት እዩ ሰብሲ ካብ ኣፍ ኣምላኽ ብዝወፅእ ቃል እምበር ብንጌራ ጥራይ ኣይነብርን ኢሉ ማለት እዩ ስለዚ ሓይሊ ክሳዕ ክንደይ እቲ ናይ ሓይሊ ቃል ኣገዳሲ ምዃኑ ማለት እዩ ሸለል ንብሎ ንኸውን ኢና እምበር ኣብቲ ታሪኽ እንድሕር ሪእናዮ ኣብ ታሪኽ ናይ መጽሓፍ ቅዱስ እንድሕር ሪእናዮ ክሳዕ 400 ዓመት ድዩ ገለ ቃል ኣምላኽ ሲነበረን ውሕድ ነይሩ ይብል ማለት እዩ ቃል ኣምላኽ ውሕድ ነይሩ በቃ ሰብሲ ቃል ኣምላኽ ኣይዛረብን እዩ ተኣሽሙ ስለዚ ከም ምንድላይ ከዓ ይመላለስ ነይሩ ብዝመስሎ ይመላለስ ነይሩ ዘጸናንዑ ይነበረን ካብ ሓዘኑ ተስፋ ዝቆረጸሉ ዝሕይሎ ይነበረ ምክንያቱ ቃል ኣምላኽ እንታይ ኮይኑ ነይሩ በቲ ዘመን ትስውሒዱ ነይሩ ይብለና ማለት እዩ ኣስተቢልናሉ ንፈልጥ ዶ ቃል ኣምላኽ ክውሕድ ከሎ ወይ ኣብ ውሽጥና ወይ እቲ ዘንበብናዮ ቃል ክንርስዖ ምስ ንጅምር ሓይል እናሰኣና ኢና ንኸይድ ማለት እዩ ቃል ሓይል ኣለዎ ማለት ኣብ ህይወት ቃል ኣብ ነገራት ኣብ ምልዋጥ ንባዕሉ ሓይል ኣለዎ ወላ ምስ ሰባት ክትዘራረብ ከለኻ እንድሕር ሪእናዮ ቃል እንድሕር ደይብልካ ትዛረቦ ከማን ይጠፍአካ ማለት እዩ እዚ ቃል እዚ ከዓ ከም ዝበልናዮ ኣብ ታሪኽ ናይ መጽሓፍ ቅዱስ ቃል ውሒዱ ነይሩ በቲ ዘመን ቃል ውሒዱ ነይሩ ይብለና ማለት እዩ ሕጂ ውሕድ ቃል ኣብ ዝነበረሉ ግዜ እቲ ሰብ ከዓ ከም ድላዩ ዝመላለሰሉ ብዙሕ ነገራት ካብ ኣምላኽ ወጻኢ ዝሰርሐሉ ዝነበረ ብዝመስሎ ዝጓዓዘሉ ዝነበረ ዘመን ከም ዝነበረ እዩ ነግረና ማለት እዩ ቃል ሕጂ ቃል ናይ ኣምላኽ ኣብ ህይወትና ዓቢ ለውጢ ኣለዎ ስለዚ ቃል ኣምላኽ ብዝተኻእለና መጠን እቲ ኣብ ውሽጥና ዝኣተወ ቃል ንዕኡ እንዳሰላሰልና እንዳንበብና ቃል ኣምላኽ እንዳንበብና ንህይወትና ዓቢ ለውጢ ከነምጽእ ንኽእል ኢና ንኻልኦት ንሰምዑና ከዓ ምጽንናዕ ከምኡ ከዓ ምስ ሰባት ክትዕልል ትኾንካ ቃል ኣምላኽ ስለ ኣብ ውሽጥካ ዘሎ ደስ ይልካ እዩ ነዊሕ ትዕልል ትዛረብ ምስ ሰባት መዘራረቢ ምስ ሰባት ኮሚኒኬት መግበሪ ብኡ ከዓ ህይወት ሰባት መለወጢ ዝኾነ ቃል እዩ ማለት እዩ እዚ ቃል ብጣዕሚ ኣገዳሲ እዩ ስለዚ ቃል ተስፋ ነታ ዝኣመነት ነፍሲ እንታይ ይገብራ እንድሕር ኢልና በረኸት ጥራይ ደምጽእ ማለት እዩ ከማን እንድሕር ሪእና ቃል ተስፋ ዝዛረብ ናይ ተስፋ ነገራት ምክንያቱ ኩሉ ሰብ ብተስፋ እዩ ዝነብር ማለት ኣብዛ ምድሪ እዚኣ ስለዚ ናይ ቃል ተስፋ ክንዛረብ ከለና ኣብ ህይወትና ኣብ ህይወት ሰባት ሓይል እንዳረኸበ እዩ ሰባት ዝኸዱ ማለት እዩ ቃል ኣዝዩ ካብቲ ንህይወት ክቕይር ዝኽእል እሞ ስለዚ እዚ
ቃል ኣምላኽ ድዩ ካልእ ቅዱስ ነገራት ጽሑፋት ከነንብብ ከለና ሲ ኣብ ሂወት ሰባት ኣዝዩ ኣገዳሲ ከም ዝኾነ ሲ ከነስተብለሉ ስለዚ እንተተኻኢልና ኣብ ሂወት ኩሉ ግዜ ቃል ክንሕዝ ኣለና ናይ ተስፋ ቃል ዘጸናንዕ ቃል ዝልውጥ ቃል ኣብ ውሽጥና ክህልወና ኣለዎ